ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ዝኸበርኩም ሰማዕትና፣ ናይ ሎም ረቡዕ 25 ጥሪ 2023 ዜና እንሆ። ፈለማ ኣርእስታቱ። ኤርትራ ካብ ሽያጥ ኩባንያ ዕደና ዳናክሊ 45 ሚልዮን ዶላር ግብሪ ክትረክብ እያ። ኣብ ኢትዮጵያ ብሰንኪ ዋሕዲ ባጤራ ባንክታት ልቓሕ ምሃብ ደው ከብላ ተገዲደን። ሶማል ድሕሪ 30 ዓመታት ንመጀመርያ እዋና ናይ ገዛእ ርእሳ ባጤራ ዳግም ከተሕትም እያ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኤርትራ ዳህሳስን ኩዕታን ፖታሽ ዘካየድ ዘሎ ናይ ኣውስትራልያ ኩባንያ ዳናክሊ 50 ሚእታዊት ነቲ ናይ ዕደና ፕሮጀክት ኣብ ምህናጽ ጽርግያን ድልድላትን ንዝነጥፍ ሲሽዋን ዝተባህለ ናይ ቻይና ኩባንያ ክሸጦ ምስምምዑ ክግለጽ ወሪሑ እዩ። ብመሰረት እቲ ዝሓለፈ ክልተ ቅነ ዝተኸተመ ስምምዕ፣ እቲ መሸጣ ኣብ ወርሒ ሰነ 2023 ግብራዊ ከም ዝኸውን ኣገልግሎት ዜና ኤኮፋ ሓቢሩ። ኩባንያ ሲሽዋን ነቲ ፕሮጀክት ንምዕዳግ ንመንግስቲ ኤርትራ ዝወሃብ 45 ሚልዮን ዶላር ግብሪ ዘጠቓለለ 166 ሚልዮን ዶላር ንኩባንያ ዳናክሊ ክኸፍል እዩ። ኣብቲ 180 ኪሎ ሜተር ንደቡብ ካብ ወደብ ባጽዕ ርሒቑ ዝርከብ ኩለሊ ኣስታት 1.1 ቢልዮን ቶን ዕቑር ፖታሽ ከም ዘለዎ ነቲ ዳህሳስን ኩዕታን ዘካየድ ዘሎ ኩባንያ ዳናከሊ ይገልጽ። ኣብ 2030 ፍርያት ፖታሽ ንልዕሊ 50 ሚእታዊት ሰደድ ውጽኢት ዕደና ኤርትራ ክሽፍን ምዃኑ ይግመት። ንፍርቂ ብጽሒት ናይቲ ክሳብ 530 ሚልዮን ዶላር ኣብ ዓመት ኣታዊ ክርከቦ ትጽቢት ዝግበረሉ ዕደና ዓዲጉ ዘሎ ቻይናዊ ኩባንያ ሲሽዋን፣ ኣቐዲሙ እውን ኣብ ከባቢ ኣስመራ ንዝርከቡ ፕሮጀክትታት ካብ ኣውስትራልያዊ ትካል ሳንሪጅ ከም ዝዓደገ ኣይርሳዕን። እቲ ናይ ቻይና ኩባንያ ካብ 1996 ኣትሒዙ ኣብ ኤርትራ ኣብ ምህናጽ ጽርግያታት፣ ምሕዳስ ላዕለዋይ ትካላት ትምህርትን ሆስፒታልን ዝርከብዎ ሽዱሽተ ዓበይቲ ፕሮጀክትታት ከም ዘካየደ ይግለጽ። ኣብዚ እዋን እዚ እቲ ኩባንያ ኣብ ኤርትራ ካብ ዘካየዶ ናይ ህንጻ ፕሮጀክት ንላዕሊ ናብ ዕደና ዛዝዩ ይርከብ። ኣብ ኤርትራ ብውሕዱ 16 ናይ ዕደና ፕሮጀክትታት ከም ዘሎ ጸብጻብ ማይኒንግ ይጠቅስ። ኣብ ኩሉ እቲ ብናይ ወጻኢ ኩባንያታት ዝካየድ ዕደና 40 ሚእታዊት ብጽሒት ወኒኑ ዘሎ መንግስቲ ኤርትራ፣ ወጻኢታቱ ይኹን ኣታዊታቱ ብዘይ ግሉጽነት ብምስጢር ሒዝዎ ምህላዉ ይፍለጥ። ኣብ ኢትዮጵያ ኣጋጢሙ ብሰንኪ ዘሎ ዋሕዲ ባጤራ፣ ባንክታት ልቓሕ ምሃብ ደው ከብላ ከም ዝተገደዳ ዘ ሪፖርተር ካብ ኣዲስ ኣበባ ሓቢሩ። ጠንቂ እቲ ብኢትዮጵያ ኣጋጢሙ ዘሎ ዋሕዲ ባጤራ፣ ነጋዶን ኣውፈርትን ብዝሒ ገንዘብ የውጽኡ ብምህላዎም ዝተፈጥረ ምዃኑ ንሓለፍቲ ባንክታት ብምጥቃስ እቲ መርበብ ዜና ኣገንዚቡ። ባንክታት ብዙሕ ገንዘብ ኣብ ዘንቀሳቕሱ ዓማዊል ጥንቃቐ ክገብራ ተሓቢሩ ኣሎ። ኢትዮጵያ ኣጋጢምዋ ብዘሎ ከቢድ ቁጠባዊ ቅልውላው፣ ዓመታዊ ዝቕባበ ልዕሊ 33 ሚእታዊት በጺሑ ምህላዉ ይፍለጥ። መጠን ሸርፊ ናይ ወጻኢ ባጤራ ብመንጽር ብር ድማ ናይ ልዕሊ 40 ሚእታዊት ወሰኽ ኣርእዩ። ኣብዚ እዋንዚ 1 ዶላር ኣሜሪካ ኣብ ባንክታት ኣስታት 55 ብር ክሽረፍ እንከሎ፣ ኣብ ጸሊም ዕዳጋ ግና ልዕሊ 70 ብር ይግምገም። መንግስቲ ኢትዮጵያ ንኣመሓዳሪ ሃገራዊ ባንክ ይናገሩ ደሴ ካብ ስልጣን ብምእላይ፣ ኣብዚ ሰሙን እዚ ብሓድሽ ኣመሓዳሪ ተኪእዎ ኣሎ። ምስጓግቲ ንማእከላይ ባንክ እታ ሃገር ክመርሕ ዝጸንሐ ኣመሓዳሪ፣ ምስቲ ኣብታ ሃገር ተኸሲቱ ዘሎ ናይ ገንዘብ ቅልውላው ከም ዝተሓሓዝ ዝተፈላለዩ ወገናት ይእምቱ። ምስ ምውዳቕ ስርዓት ስያድ ባረ ኣብ 1991፣ ቀስ እናበለ ካብ ዕዳጋ ዝተኣለየ ባጤራ ሶማል ዳግም ንምጅማሩ መደብ ከም ዘሎ ተገሊጹ። ምክትል ኣመሓዳሪ ሃገራዊ ባንክ ሶማል ምስ መርበብ ዜና ብሉምበርግ ኣብ ዝገበሮ ቃለ መጠይቕ፣ ኣብ ዝመጽእ ዓመተ 2024 ሶማል ናይ ገዛእ ርእሳ ናይ ሽሊንግ ባጤራ ናብ ዕዳጋ ክትዝርግሕ ምዃና ኣሚቱ። 1000 ሽሊንግ ናይ ወረቐት መበገሲ ዘለዎ ባጤራ ሶማል ክሳብ 1990 ኣብ ዕዳጋ ምንባሩ ይፍለጥ። እንተኾነ ኣብ 1991 እታ ሃገር ናብ ውድቀት ስለ ዘምርሐት፣ ትካላት መንግስትን ሃገርን ብምዕናው ባጤራ ዝከታተል ሕጋዊ ትካል ኣይጸንሓን። ባጤራ ሶማል ብሰንኪ ምትምያንን ካልእ ምስ ዕዳጋ ዝተኣሳሰር ምኽንያታትን ካብ ዕዳጋ ጠቕሊሉ ምስ ተኣልየ፣ ዶላር ኣሜሪካ ከም ኣውራ መናገዲ ኮይኑ ይቕጽል ኣሎ። ኣብ ሶማል ባጤራታት ዩሮ፣ ሪያል ስዑዲ ዓረብ፣ ሽሊንግ ናይ ኬንያን ካልኦትን እውን ኣብ ዕዳጋታት ዝውቱር እዩ። ኣህጉራዊ ማዕከን ገንዘብ ሶማል ኣብ 2017 ናይ ገዛእ ርእሳ ባጤራ ሽሊንግ ዳግም ክትጅምር ምዃና ሓቢሩ እኳ እንተነበረ፣ ዛጊት ኣብ ግብሪ ኣይወዓለን። እታ ሃገር ኣብ ዝመጽእ ዓመት ናብ ዕዳጋ ክትዝርግሖ ተስፋ ኣንቢራትሉ ዘላ ናይ 1000 ናይ ወረቐት ሽሊንግ፣ ትካላት ማእከላይ መንግስቲ ንምሕያል ሓደ ካብ ዓበይቲ ተበግሶታት ክኸውን እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።